ኢትዮጵያ ጥራሕ ዘይኮነስ ናይ ጸለምቲ ናይ ኣፍሪቃ ናይ ናፃነት ተምሳሌት ዝኾነ ጀግና እዩ። ትፈልጡ ኢኹም ኢትዮጵያ ሃበቶን ጀነራል ማዕርግ ጸላት እዮም። ዓለም ዝሃቦ ናይ መጀመርያ ናይ ጀነራል ማዕርግ ጀነራል እዩ። ስለዚ ብጣዕሚ ሃርበኛ እዩ። ናይዚ ጅግና እዚ ሽም እዩ እቲ ወፍሪ በዚ ተሰይሙ ኣሎ። ስርሒትና ውዕልና በዚ ደረጃ እዚ ነዚ ዝመስል በቃ ንኩሎም ገርዎም ካልኣይ ሓንቲ እዚኣ ክብለካ ዝደሊ ካልኣይ እቲ ሕጂ ዘላ ምውድኣ ነቲ ቀፂሉ ዘሎ ርደካ እንዲዮ ቅልጢፍና እዚ ወዲና ንካሊእ ክመፅእ ዝኽእል ምድላውን ናብ ካሊእ ምኻደ ምስጋርን ነዚኣ ብዘለዋ ትርጉም ኢና ንሪኣ እቲ ዘሎ ክውድኣ ምግባርን ካልእ እቲኻ ቀልጢፍካ ክትውድኣ ምኽኣልን ዛረብሓ እዚኣ ንምርካብ እያ።